سلام تخاتل تريدي اس بي اس مدب موزايك بحالي مو كونن تسفايه كمي تغنيو نلومي نتاريخ يوت فلوت برازيلا ودراسي بابلو كوهيليو زملكت افريم بيانا زدالو تحفيه حيزولكم قريبا زلخو سنايم كتتال تتسليلو تباهيلو ناب حكم ناسنا امرو تداوينو زنبره ناي عالمنا فلوت دراسي برازيلاوي بابلو كوهيليو منيو صحافي افريم بيانه برازيل بوتادراو منغستي ابتمرحالو زنبره اوان دراسي كخون يايلو زمنه حاد من اسي نبرمو ናይ ቤተ ክርስቲያን ሰባት ዝነበሩ አቡና ዲኡን ቆልዓይ ጣዓን ኢሎም ናምና ያምሮ ሕክምና ወሰድዎ ኣብቲ እዋን ንፍሉጣት ደረፍቲ ብራዚል ዝፀሓፎ ግጥሚ ቀጭ ዘምፅኣሉ መንግስቲ ከዓ ሰለስተ ግዜ ኣሰሮ በዝን ወዲ ከምዝን ውልዕ ጥፍእ ክብል ፀንሐ ዝመንእሰይ ወዲ 38 ዓመት ምስ ኮነ ጨኪኑ ደጊም ነትናይ ህይወተይ ፀውዓይ ዝብሎ እየ ዝነብር ኢሉ ብርዑ ልዓለ ኣብ መላ ዓለም ንዝርከቡ ሚልዮናት ኣንበብቲ ድማ ፀባ ዘስቲ ደራሲ ከዓ ወፆ ኣብ 1938 ዓመተ ምህረት ኣብ ብራዚል ሪዮ ዲ ጀነሮ ዝተወልደ ፓብሎ ኮሄልዮ ኣቦኡ መሃንድስ ኮይኑ ክልቲኦም ወለዱ ወለቕ ዘለቕ ዘይፈቱ ካቶሊካውያን ኣመንቲ ነበሩ ከምኡ ስለ ዝኾነ ወዶም የማነ ጸጋም ከይበለ ምእንቲ ክዓብየሎም ኣብ ጽኑዕ ኣሕዳር ቤት ትምህርቲ ጆስዊታውያን ከም ዝዕፆ ገበሩ ሽዑ እኳ ምስ ኰተተ ንገለ ኣተሓሳስቦኦም ክነጽጎ እንተጀመረ ነቲ ጥብቂ ኣተሓሕዛ ዝነበረ መዕበያዊ ግንን ኣይጸልኦን ወለደይ ዝመሃሩ ንስነ ስርዓት ጠቒሙኒ እዩ ባህሊ ፓብሎ ፍኑው ኮይነ እንተዝዓቢ ፈጺመ ክመሃሮ ዘይኽእል ነገራት ተማሂሮሉ እየ ከም እሙን ምዃን ኣብ መትከል ምጽናዕ ወዘተ ዝኣመሰሉ ኽብርታት ክፈልጥ ኣኽኢሉኒ እዩ ይብል ፓብሎ ወዲ 17 ዓመት ምስ ኮነ እዩ ደራሲ ናይ ምዃን ሕማም ተሰቢልዎ ንፈለማ እዋን ጥሙሑ ሰምዐት ኣዲኡ ኣንታ ወደይ ንምዃኑ እንታይ ኢኻ ትብል ዘለኻ እንታይ ክትብል ከም ዘለኻ ትሰቂሩ እኳ ኣሎ ድዩ ትፈልጥ ኢኻ ኣቦኻ ብምኽንያትን ስነ መጎትን ዝምራሕ መሃንዲስ ከም ዝኾነ ነዚ እትብሎ ዘለኻ እንተሰሚዑ ወይ ልኻ ወለዱ ኮሌጅ ኣትዩ ሕጊ ክመሃረሎም እዮም ዝምነዩ ነይሮም ደራሲ ንምዃን ዘንቀደ ፓብሎ ግና ወይ ከ ድሌተይ ደራሲ ምዃን ይናበለ ምስ ከምኡ ዝበሉ ኣዕሩኹ ፍቖደ ገማግም ባሕሪ ኮለል ምባል ጀመረ ኣካይዳ ውላዶም ዘየቕሰኖም ወለዱ ሓዞ ሓዞ ኢሎም ናብ ሕክምና ስነ ኣእምሮ ተውዎ ኣብቲ ሕክምና ከምዛ ፀውዓ ህይወት ብመርፍእን ከኒና ንትቕየር ኩሉ ዓይነት ሕክምና እንኮላይ ከምቲ ኣብቲ እዋን ትቕቡል ዝነበረ ተዘስታ ኤሌክትሪክ ማለት ኤሌክትሪክ ሻክ ተገብረሉ ድሕሪ ብዙሕ ስቓይ ብሓገዛ ፍቃሪቱ ካብቲ ሕክምና ጽሉላት ከምልጥ ከኣለ ስድሩኡ ሒዞም መሊሶም ኣእተውዎ ንኻልኣይ ግዜ ኣታሊሉ ወፀ ኣይእኸልካ ግዲልዎ ንሳልሳይ ግዜ ተታሒዙ ተመልሰ እንተኾነ ነዊሕ ከይጸንሐ እቲ ትካል ሕክምና ኣእምሮ እንተ ሳሕውየዮ ኢሉ ኣሚኑ እንተ ዝተሓሊሉ ነቲ ወዲ 20 ዓመት ፓብሎ ሻሕበል ኢሉ ኣፋንዎ ካብቲ ሆስፒታል ምስ ወጻእኹ ዝኾነ ሰብ እዚ ኣብ እንዳ ጽሉላት ኣትዩ ዝነበረ ጽሉል እንድዩ
ፕሬዚደንት ክኸውን ኣይበቅዕን እዩ። ክብለኒ ስለ ዝኽእል ፕሬዚደንት ክኸውን ኣይክእልን እየ። ካልእ ግና ዝደለኹ ክኸውን ኽእል እየ ኢለሓሰብኩ ዝብል ፓብሎ ምእንቲ ንስድርኡ ባህ ከብል ኢሉ ሕጊ ንኽመሃር ተመዝገበ። እንተኾነ እቲ ደራሲ ንምዃን ዘንቀደ ልቡ ስለ ዝሃወፆ ግና ልዕሊ ሓደ ሰሚስተር ክደፍእ ኣይከኣለን። ጠንጢንዎ ዳኣወፀ። እዚ ኣብ 1967 ዓመተ ምህረት እዩ ነይሩ። ኣብቲ እዋን ናብ ምዕራባዊ ዓለም ንዝነበረ መንእሰይ ዘስድዐ ወግዕን ባህልን ሕብረተሰብ ዘይኽተል ብጀልጋድ ኣካዳድናን ወንጫር ጸጉርን ዝልለ ሓሽሽን ካልእ ንዑ ዝመስሉ ነገራትን ዘዘውትር ቅዲ ህይወት ፋልሉነት ማለት ሂፒ ዝዓንበበሉ እዋን ኮይኑ ፓብሎ እውን ተጸንቢርዎ ክነጉድ ጀመረ። ንዅሉ ዓይነት ሃይማኖታት መርመሮ፣ ንዅሉ ዓይነት መንፈሳዊ ልምምዳት እንተላይ ኣስማት ምግባር ከይተረፈ ተመክሮ። ኣብ ህይወተይ ዝጠዓሰሉ ነገር የብለይን። ሓደ ነገር ክገብሮ እንከለኹ ካብ ልበይ ስለ ዝገብሮ ኣይጠዓሰሉን እየ ኣይምለሶን እየ ድማ ዝብል ፓብሎ $200 ሒዙ ንደቡብ ኣሜሪካ፣ ሰሜን ኣፍሪቃ፣ ሜክሲኮን ኣውሮፓን ዞረ። ኣብ 2006 ዓመተ ምህረት ኣብ ታሪኽ ህይወቱ መሰረት ጌራ ኣብ ዝተሰርሐት ኤል ካሚኖ ኤላ ሳንቲያጎ ዘርእስታ ሰናዲት ፊልም ብዛዕባ እቲ እዋን ኣመልኪቱ ክዛረብ እንከሎ ናይ ሓሽሽ ጸገም ኣብ ውሽጢኻ ንዘሎ ክገብር እየ ዝብል ኒሕ ዝቐትል ምዃኑ እዩ። ሓሽሽ ነቲ እተፍቅሮን ጸውዓይ እዩ ኢልካ እተኣምነሉ ነገር ከይትብገስ እዩ ዝርምሰካ። ሓሞትካ ዘፍስስ ነገር እዩ። ሓሽሽ ትጥቀም ባህ ይብለካ ኣኸለ ብኡ ተዓሺኻ ትተርፍ ይብል ፓብሎ። ክሳብ ወዲ 38 ዓመት ኮይኑ ናብቲ ዘድንቀደሉ ሞያ ድርሰት ዝሽመም ከም ተዋሳኢ ኣላይ መድረኽ ቲያትር ከምኡውን ጋዜጠኛ ኮይኑ ሰሪሑ እዩ። 2001 ዘርእስታ መጽሔት ከሰናድእ እውን ጀሚሩ ነበረ። ብድሕሪቲ ብፋሉሉነት ኣብ ዝተፈላለየ ሃገራት ዝገበሮ ዑደት ኣብ 1972 ዓመተ ምህረት ናብ ብራዚል ምስ ተመልሰ ንኸም በዓል ራውል ሲዮክሳስ፣ ኤልያስ ሬጂናን፣ ሪታሊን ዝበሉ ከዋኽብቲ ሙዚቃ ብራዚል ግጥምታት ደርፊ ክጽሕፍ ጀመረ። ነዊሕ ከይጸንሐ ግጥምታት ደርፊ ፓብሎ ልቢ ብራዚላውያን ሰማዕቲ ክሳብ ዝማርኽ ፍቱ ኮነ። ብፍላይታ ኣብ ቅዱስ መጽሓፍ እምነት ሂንዱ ዝኾነት ጊታ ዘሎ ኣርጁ ክርሽና ንስኻ መኒኻ ዝብል ክፋል ተመርኪሱ ንራውል ሲዮክሳስ ዝጸሓፋ ጊታ ዘርእስታ ግጥሙ ንሲዮክሳስ ናብ ዝለዓለ ጥርዚ ህቡብነት ኣዕረገቶ። መኽፈቲ ኣፍ ብራዚላውያን ከዓ ኾነት። ኣብቲ እዋን ዝነበረ ወተሃደራዊ መንግሥቲ ግና በቲ ደስነት ደስነት ዝሽትት ትሕዝቶ ግጥምታት ደርፊ ፓብሎ ኣይተሓጐሰን። ከም ሳዕቤኑ ድማ ክልተ ሳዕ ኣሲሩ ፈኖዎ። መበል ሳልሳይ ሃንደበት ዝኸደላ ዝነበረ መኪና ደው ኣቢሎም ኣውሮድዎሞ ኣብ መሬት በጣቢሎም ኣብ ክሳዱ ብረት ኣቕንዕሉ። ወዲ 26 ዓመት እየ ነይረ ዝበለ ፓብሎ ካብቲ ዝወደቅኮ ቕንዕ ኢለን ተረኣኹ ኣብ ፊተይ ሆቴል ተቐጀለኒ። እዋያ እንተ ኣምላኽ ሆቴል እናረኣኹ ክመውት ነዛ ህይወተይ ማንካ እኳ ዘየልዓልኩላ ኢሉ ኸም ዝሓሰበ ይዛረብ። እቶም መንግሥቲ ዝለኣኾም ጮይቲ ካብቲ ዝወደቖ ብኳሌቱ ኦንጠልጢሎም ኣብ ሸላ ደርበይዎ። ኣብ ቤት ማእሰርቲ ዝተፈላለየ ዓይነት ስቓይን ግፍዕን ወረዶ። ነቲ ፍጻመ ብዝምልከት ምስ ቴሌቭዥን ኣልጀዚራ ኣዳላዊ መደብ ዋን ኦን ዋን ሪዝ ካሃን ኣብ ዝገበሮ ቓለ ምልልስ
ጽልዋቶ መክሩ ኽገልጽ እንከሎ መልሱ ግልጹን ትኽዝበለኒ ነይሩ ብሓቅ ርዒደ ይብል ንሱ ፍርሒ ኣብ ውሽጠ ይኣትኒ ካብ ማእሰርቲ ምስ ወፃ እንታይ ክእትዩኒ ነይሩ እዩ ሰጥ ለበጢ ለመነባብሮ ይጥራሕ ዘይገብር ዝነበርኩ ኣብዚ ሕዮ ደሓቀይ ኢለ ተጣዒሰ ብድሕር እዚ ምዕግርጋር ገዲፈ ስርዓት ገይረ ክነብር ጀመርኩ ሸውዓተ ዓመት ምስ ሓለፈ ግና እቲ ፍርሒ በብቕሩብ ክገድፈ ንግዲ ጀሚሩ ክሳብ መዓሴ ኣምሰሉ ሂወት ዝነብር ኢለ ከም ቀደመይ ክነብር ግዜ ባዕሉ ፈዊሱኒ ይብል ኣብ ቤት ማእሰርቲ ዘሕለፎ ስቓይ ምስ ግዜ ክሃስስ ምስ ጀመረ ብራዕዲ ተጨቢጡ ጽንሐ ኣተሓሳስብኡ ፍኒሕንሕ ክብል ተፈለጦ ተታኺሱ ጽንሐ ሓቀኛ መንነቱ ክመጣላዕ ጀመረ ትእዋን ዕድሚኡ ሳላሳታት ሰጊሩ ነበረ ተጻዒንዎ ጽንሐ ፍርሒ ምስ ተቐንጠጠሉ እቲ ኣብ ውሽጡ ዝተደጐለ ደራሲ ናይ ምዃን ሕልሙ ደጊሱ ክህውፆ ጀመረ ሽሑ እኳ ናይ ደርፊ ግጥሚ ብምጽሓፍ ህቡብነት እንተኣጥረየን ገንዘብውን እንተዘይሰኣነን ንፍሉጣት ደረፍቲ ጽሕፎ ግጥሚ ነቲ ደራሲ ናይ ምዃን ጽምኣቱ ዘርውየሉ ይነበረን ክንየኡ ግና ደራሲ ንኸይከውን ዝዓንቆጾ እዚ ግጥሚ ደርፊ ምጽሓፍ ምዃኑ ደምዲሙ ነበረ ፓብሎ ነቲ እዋን ዘኪሩ እንክዛረብ ግደ ሓቂ እኹል ገንዘብ ነይሩኒ እዩ ዘፍቅረ ዓርከይ እውን ኣብ ጐነይ ስለ ዝነበረት ሕጉስ እየ ነይረ ይኹን እምበር ገለ ነገር ከም ዝጐደለኒ ስኽፍክፍ እናበለኒ ሰላም ሲኢነ እነብር ነበርኩ ደራሲ ምዃን የደልየ ነይረ ይኹን እምበር ክሳብቲ እዋንቲ ከም ደራሲ እንኮ መስመር እውን ጽሒፈ ኣይፈልጥን ነበርኩ እናሓንሳብ ደጊም ወዲ 38 ዓመት ኮይነሲ ኣበይ ከ ኸይበጽሒ ለአ የስቈርቁር ነበርኩ ይብል ፓብሎ ኣብ ከምዚ ኹነታት እናሃለወ ኣብ ኣማስተርዳም ኣብ ሓደ ካፈ ዝረኸቦ ሓደ ምስጢራዊ ሰብ ንህይወቱ ዝቕይር ምኽሪ ሃቦ እዚ ፓብሎ መምህረይን ቀላሴ እናበለ ዝጽውዖ ሰብ ንፓብሎ ካብ ፈረንሳ ተበጊሱ ብስጳኛ ዝሓልፍ ናይ 700 ኪሎ ሜትር ሳንቲያጎ ዲ ኮምፖስቴላ ዝተባህለ መንፈሳዊ ጉዕዞ ኽገብር መዓዶ ፓብሎ ኣብዚ መንፈሳዊ ንግደት ሓደ ነገር ተኸሲቱለ ይብል ድሕሪ እዚ ጉዕዞ እዚ ነቲ ኣብ ኢንዱስትሪ ሙዚቃ ጽቡቓታዊ ዝረኽበሉ ዝነበረ ምጽሓፍ ግጥሚ ደርፊ ጠንጢኑ መላእ ግዜኡ ኣብ ድርሰት ከሕልፎ ወሰነ ኣብ ዝቐጽለ ዓመት 1987 ዓመተ ምሕረት ነቲ እተጓዕዞ ንግደት እተንጸባርቕ ፕሊግሪሜጅ ዘርእስታ መጽሓፍ ኣሕተመ ይኹን እምበር እታ መጽሓፍ ብዙሕ ኣይተነበትን እቲ ሕልሚ ቕልዕነቱ ዘግሃደ ደራሲ ግና ቅጭጭ ኣይበሎን ኣብታ ዝቐጸለት ዓመት ዘኣልከሚስ ዘርእስታ መጽሓፍ ጸሓፈ እዛ መጽሓፍ እታ ድሒራ ብደረጃ ዓለም ዓብ ተፈታውነት ዝረኸበትን ህቡብነቱ ካብ ጻት ናብ ጻት ዝኸልዐትን መጽሓፍ ኮነት ነዛ መጽሓፍ ዝገምገመ ፈላማይ ኣሕታሚ ብቕዕቲ ኮነትን ኢሉ እዩ መጽሓፉ መሊሱሉ ፓብሎ ኣይተዳህለን ቀጺሉ ዝኸዶ ኣሕታሚ እናተጠራጠረ 900 ቅዳሕ ጥራይ ኣሕቲሙሉ ልዕሊ እዚ ኣሕቲሙ ክኸስር ከም ዘይደሊ ገሊጹ ኸዓ ኣቋረጾ ፓብሎ ነዛ ዝፈትዋ መጽሓፉ መሊሱ ዝሕትመሉ ካልእ ኣሕታም እንተረኸበ ቀንፈዘው በለ ኣብ 2013 ዓመተ ምሕረት ምስ ኦፕራ ዊንፍረይ ኣብ ዝገበሮ ቃለ ምልልስ ብዛዕባ እቲ ኩነታት ክዝክር እንከሎ ነታ ኣብታ ዘኣልከሚስ እትብል መጽሓፉ ዘላ
ሓንቲ ምልእቲ ሓሳባት ጠቒሱ ሓደ ነገር ኣፀቢቕካ እንተደሊኻ ኩሉ እንትናኻ ነቲ ዝተመነኻዮ ነገር ንኽትረክብ ይዋደደልካ እዩ እትብል መልእኽቲ ኣላ። ኣነ እውን ንምንታይ በዛ መልእኽቲ ዘይምራሕ ኢለ ተበገስኩ። ሽሑ እኳ ቐዲሙ ዝተሓትመ መጽሓፍ ከሕትም ዝደሊ ኣሕታም ምርካባ ጸጋም እንተኾነ መሊሰ ኽሕትማ ስለ ዝደለኹ ግና ከይተሓለልኩ ማዕጾታት ክኹሕኩሕ ጀመርኩ። ነቲ ፈለማ ዝረኸብኩ ኣሕታሚ እዛ መጽሓፍ ኣቐዲማ ተሓቲማ ነይራ እያ። ይኹን እምበር መሊሳ እንተ ተሓትመት እውን ተነባቢት ከም እትኸውን ርግጸኛ እየ የበልኮ። ብዘገርም ኩነታት ፍቓደኛ ኾይኑ ኸዓ ተሓትመት። ጳውሎ ምጽሓፍ ኣይቋረጸን። ድኅሪ ምሕታም ዘኣልከሚስት 2 ዓመት ጸኒሑ። ብ1990 ዓመተ ምሕረት ብሪዳ ዘርእስታ መጽሓፍ ኣሕተመ። ብሪዳ ተፈታዊት ኮነት፣ ብዙሓት ከዓ ኣንበብዋ። ናይዛ መጽሓፍ ተነባቢት ምዃን ነተና ቐዲመ ንስተሓትማ ፕሊግሪመጅን ኣልኬሚስትን ተደለይ ትገበረን። ብድኅሪ እዚ ዘረባ የለን። መጻሕፍቲ ጳውሎ ኮሄልዮ ብፍላይ ከዓ ኣልኬሚስት ማለት እታ ብትግርኛ ተተርጊማ እቲ ኣልኬምያዊ ዝብራር እስትተዋህበት መጽሓፍ ተፈታውነታ ንዓበየ መጸ። ኣብታ 1001 ዘርእስታ ኣብ ጽውጽዋይ ዓረብን ኣብ ግጥሚ ፋርሳዊ ተቐናያይን ሩሚ እትርከብ ሓንቲ ንእሽቶ ዛንታ ብምርኳስ ሓንቲ መጽሓፍ ጸሓፈ። ብዛዕባኣ ኣብዛ መጽሓፍ ዘሎ ሳንቲያጎ ዝበሃል ጓሳ ማለት ኣነ እየ። ዛንታ ሳንቲያጎ ናተይ ናይ ባዕለይ ዛንታ እዩ። ልበይን ኣእምሮይን ኣብዛ ዛንታ ኣለዉ። እቲ ዛንታ ድሮ ብኣእምሮይ ተጻሒፉ ተወዲኡ ስለ ጸንሐ ነታ መጽሓፍ ንኽጽሕፍ ናይ 2 ሰሙን ጊዜ ጥራይ ወሲዱለይ ይብል ጳውሎ። ናብ ትግርኛ ሓዊስካ ናብ 56 ቋንቋታት ዝተተርጎመት ኣልኬሚስት ልዕሊ 65 ሚልዮን ቅዳሕ ዝተሸጠት ኮይና ሓንቲ ኻብተን ኣብ ታሪኽ ሕትመት ብብዝሒ ዝተሸጣ መጽሕፍቲ ክትከውን በቒዓ ኣላ። ጳውሎ ኮሄልዮ ኸዓ ብሕይወት እንከሎ መጻሕፍቱ ብብዝሒ ናይ ዝተተርጎሙሉ ደራሲ ኽብረ ወሰን ሒዙ ኣብ ወርልድ ጊነስ ቡክ ኦፍ ሪከርድስ ንኽምዝገብ ኣኽኢላቶላ። ጳውሎ ኮሄልዮ ክሳብ 2015 ዓመተ ምሕረት ኣብ ዝነበረ ጊዜ ጥራይ 30 መጻሕፍቲ ናብ ኣንበብቲ ንምቕራብ ክኢሉ ነበረ። መጻሕፍቱ ኣብ መላእ ዓለም ልዕሊ 190 ሚልዮን ቅዳሓት ተሸይጡ እዩ። ብቋንቋ ፖርቱጉዝ ዝጽሕፍ ጳውሎ በቲ ቋንቋ ዝበዝሐ መጻሕፍቲ ዘሕተመ ደራሲ ኾይኑ ኣብ መላእ ዓለም ዝርከቡ ኣፍቀርቱ መጻሕፍቱ መጻሕፍቲ ጳውሎ ኣነቓቓሕትን መንፈሳዊ ትሕዝቶ ኸም ዘለዎምን ገሊኦም ከዓ ሕይወቶም ከም ዝቐየረ ይምስክሩሉ። ይኹን እምበር መጻሕፍቲ ጳውሎ ብዓይኒ ሃየስቲ ኽሳብ ክንድቲ ኣይተናዕዱን። ኣብ ሃገሩ ብራዚል ኮነ ኣብ ካልኦት ሃገራት ዘለዉ ሃየስቲ ንመጻሕፍቱ ኣይብልዑ ኣይስተዩ ገይሮም ነቒፎም ሞዮም። እቲ ኣነ ንርእሰይ ክብል እየ ዝጽሕፍ ዝብል ጳውሎ ግና ዝዓጦ ይመስልን። ኣነ ዝጽሕፍ ንርእሰይ ወይ ከዓ ንነፍሰይ ከናዲለ እየ መልሲ ኣለኒ ኢሎ እውን ኣይኮንኩን። ልክዕ ከም ናይ ቈልዓ ዝበለ ሕቶ እዩ ዘለኒ። ቀንዲ ምኽንያት መጽሓፍየይ ከዓ ነቲ ዘይፈልጦ ኽፋል ነፍሰይ ንምርካብ እዩ ይብል። ወሲኹ ስምዒተይ ኣብ ቀረባ እዩ። ፊልም ርእየ ወይ ምስ ዝኾነ ሰብ ብቴሌፎን ኣዕሊለ ፍቒለ ኽበኪ እኽእል እየ። ጳውሎ ኣብ መላእ ዓለም ዘለዉ ነበብቲ መጻሕፍቱ ጥቡቕ ርክብ ዘለዎ ኾይኑ ከም ምስ ሰባት ምርኻብ ገይሩ ዝሐጕሶ ነገር ከም ዘየለ ይዛረብ። ኣብ ኣጠቓቕማ ማሕበራዊ ሜድያ ዝዳረጎ የለን። ኣብ ፌስቡክ 29 ሚልዮን ኣብ ትዊተር ከዓ 10 ሚልዮን ሰዓብቲ ኣለዎ። 4 ጊዜ ዝተመርዓዊ ኾይኑ
ሕጅምስታናይ ቅርጻን ስእልን ስነ ጥበባዊ ታፍቃሪቱ ክርስቲና ኦስቲካ ይነብራሎ ካብቲ ብመሸጣ መጽሕፍቲ ዝረኸቦ ሃብቲ ኸዓ ጽጉማት ሕፃናትን ኣረጋውያንን ዝሕብሕብ ትካል ከፊቱ ይሕግዘሉሎ ፓብሎ ቃለ ምልልስ ኣብ ዝገብረሉ ኩሉ እዋን ዘልዕላን ብመጽር ህይወቱ ዓብቑም ነገር ዘለዋን መልእኽቲ ላቶ ቀዳምነት ሓደ ሰብ ሕልሙ ኸም ዘግህድ ክኣምን ኣለዎ ብምቕጻል ሕልምኻ ንምግሃድ ፈላሚ ስጉምቱኻ ውሰድ ብድሕሪ እዚ ብምሉእ ዩኒቨርስ ሕልምኻ ንምዕዋት ክዋደደልካ እዩ ይብል ፓብሎ ናይ ሓደ ሰብ ሕልሚ ኸይግሃድ ዝዕንቅፍ እንተወደቕኩ ኸ ዝብል ምጥርጣር ኮይኑ ንዕኡ ኣውግዶ ኢሉ ኸዓ ይምዕድ ነዚ ወዲ 65 ዓመት ዝኾነ ማለት እዚ ጽሑፍ ክጽሓፍ እንከሎ ደራሲ ፓብሎ ምስ ሞትካ ብኸመይ ክትዝከር ትደሊ ዝብል ሕቶ ቐሪቡሉ ነይሩ ምስ ሞትኩ ዓለም ከም ድላያ እንተዘከረትኒ ፈዓራ የብለይን እንተኾነ ኣብ ሓወልቲ መቓብረይ ሂ ዳይድ ዋይል ሂ ኢዝ ኣላይቭ ማለት እናነበረ እንከሎ ዝሞተ ዝብል ጽሑፍ ክጽሓፈለይ ምደለኹ ምስ በለ እቲ ህቡብ ደራሲ ንምንታይ ይመስለካ መብዛሕትኡ ሰብ ዝመውት ብደው ስለ ዝኾነ እዩ ኢሉ ይምልእ።